ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንክትከታተልና ድማ ብክብሪ ንዕድም። ደቡባዊ ቀይሕ ባሕሪ ኤርትራ ነታራ ነብርኩተን ሃማርኤት ዝምልከት ርክብ ተኻይዱ ኣብ ዞባ ደቡባዊ ቀይሕ ባሕሪ ነታራ ነብርኩተን ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝተፈላለዩ መድረኻት ዝምልከት ርክብ ምስ ወለደው ከተማ ዓሰብ ተኻይዱ ነቲ ብ2-4 ሕዳር ዝተኻየደ ርክብ ኣብ ታራ ናይቲ ማሕበራዊ እዋን ሓርነታዊ ቃልሲ ምኽባር ሉኣላውነት መደባት ሃገራዊ ልምዓት ከምኡውን ሃገራዊ ክብርታት ንምስራፅ ኣብ ዝግበር ዘሎ ፃዕሪ ዘተኮረ እዩ ነይሩ። ሓላፊት ጨንፈር ሃማርኤት ዞባ ደቡባዊ ቀይሕ ባሕሪ ወይዘሮ ሰዓዲያ ኣብርሃም ኣብ ዝሃበቶም መግለፂ ታራ ነብርኩተን ኤርትራውያን ደቂ ኣንስትዮ ኣብ ዝሓለፈ መድረኻት መስክርለይ ዘየድልዮ ከም ዘይኮነ ብምጥቃስ ንመናእሰያት ደቂ ኣንስትዮ ኣብ ትምህርቲ ንኽደፍኣን ናብቲ ዝዓበየ ደረጃ ንምብፃሕን ወለዲ ደቀን ኣብ ምክትታልን ምምእዛዝን ብንቕሓት ክሳተፋን ከምኡውን ንባዕለን ክምሃራን ክትጥናን ድማ ተላብያ። ህዝቢ ክልል ዓፋር ንዓበል ዒሉ ይርከብ ኣሎ። ህዝቢ ክልል ዓፋር ኩናት እንደልን ኣብ ክልልና ዝግበር ወታደራዊ ስልጠናታት ብህፁፅ ደው ይበል ምስ ኤርትራ ኮነ ምስ ትግራይ ብሰላም ክንነብር ኢና እንደሊ ዝብሉ ጨርሖታት ሒዙ ናብ ኣደባባይ ወፂኡ ይርከብ። ኤርትራውያን ካብተን ካልኦት ሃገራት ኣፍሪቃ ፍልይ ዘብለና ረዚን ዋጋ ዝኸፈልናን ክስካብ ታሎም እዋን ተፃውኦታት ዘይቋረፅላ ሃገር ስለ ዘለና እዩ። ብመንፅር ተብልዕልና ዝወረደ ተፃውኦታት ሃገራት ጎደውኣና ዘይበፅሖኦ ብሕጂ ብዙሕ ዋጋ ከፊለን ዘይድኦ ሃገራዊ ህንፃ ሃኒፅና የለና። ሃገራዊ ህንፃ ሃገርና ብሓጎታትና ሰሪዞሞ ወለድና ዛዚሞሞ እዚ ወለዶ እዚ ድማ ንፋስ ከይኣትዎ ምክልኻል ረዚን ዋጋ ከፊልን ይኸፍል ድማ ኣሎን። ሃገር ስነ ሓሳብ ካብ ኮነ ኤርትራዊ ሃገራዊ ስነ ሓሳብ ዘይብሉን ዘይኣምንን ወዲ ሃገር ካይኮነን ምናልባት እዚ ሰብ መምሃርትኻ መታዓበይትኻ ኣብካ ናይ ቀረባ ቤተሰብካ ክኸውን ይኽእል እዩ። ኣነ ኤርትራዊ እየኢሉን ሉኣላውነት ታሪክን ክብርታትን ወዘተን ሃገር ኤርትራ ዘይኣምንን ዘይኽብርን እንተኮይኑ ኣብ ወዲ ሃገር ካይኮነን ብስጋ ሓውካ ምዃን ግን ክትሓኮ ዘይትኽእል ሓቂ እዩ። ዕፅር ብዝበለ ብውልቅኻ ምስ ተዛመድካ ክትዛመድ ምስ ደለኻየን ምስ ደለኻያን ክትመርፆ ናትካ ውልቃዊ መሰል እዩ። ንስኻ ንስኺ ምስ ጎደዋ ሃገራት ስለ ተዛመድካ ግን ዝፀንሐ ምምላስን ሙዕቃውን ረዚን ዋጋ ዝተኸፈለ ደው ንኽተፍርስ ምህቃን ድንቋቑሖ ደንጎላ ምፍላጥ ኣብ ርእሲ ምዃኑ ወሪድከያ ዘለኻ ናይ ጓሓፍ ብጎኒ ዘጉልሕ እዩ። ኣብ 1904 ሃገረይ ዘይብሉን ምስ ባዕዳውያን ብምውጋን ኤርትራዊ ስነ ሓሳብ ዘይብሎም ነይሮም። ኣብ ግዜ ስርዓት ሃይለ ስላሰን ደርግን ንፀላእ ዝወገኑ ማለያ ኣይነበሮምን። ኩሎም ድማ ተሃገረይ ዝብል ሓፋሽ ስዒርዎም ኣብ ዝሓለፈ ዘይተማሃሩ ፃሕሊ ማለሊት ብምልማዝ ታሪክ ልኣላውነት ኤርትራ ዝኽሽምሹ ብዙሓት ከም ዝኾኑ ይፍለጥ። ድምር እኩብ ኣብ 1904 እስካብ ሎሚ ዝተገበረ ዓበድበድ ስዋት ንዝመፅ ወለዶ ዓብዪ ትምህርቲ ክኸውን ድማ ይትስፎ። ኩሉ ግዜ ዕሱር ክብረት የብልን ኣብ መወዳእታ ከዓ ደርሆ ጥፊኡ ኣብ ምድላይ እንቋቑሖ ክወለል ይብል። ንኣብነት ዝኣክል ድማ ሬድን ፌዴሬሽን ዝነበረ ተካባይሩ ሃይለ ስላሴ ካብ ቦትኡ ኣልዩ ናብ ኣዲስ ኣበባ ምስ ወሰዶ ቀፂሉ ኣውሮፓ ምሰርሖ ብዛዕባ ንሓርነት ተቃሊሱ ዝነበሩ ተጋደልቲ ክሓሱ ጀሚሩ ጥራይ ዘይኮነስ ናብ ተጋድሎ ሓርነት ኤርትራ ብምፅምባር ናብ ሃገራት ዕራብ ከም ዝኸደ ይንገር። ጀነራል ተላ ዕቁብ እውን ኣብ ግዜ ፌዴሬሽን ኣዛዚ ፖሊስ ኤርትራ ዝነበረ ኮይኑ ኣንጻር ኩሉ ናጽነት ኤርትራ ዝግበር ዝነበረ ምንቅስቓስ ማሓረኻ ደው ኢሉ ምስ ሃይለ ስላሴ ክመጻደቕ ድሕሪ ምጽናሕ ክገድፎው ዝድለየሉ ዝነበረ እዋን ምስ ምንቅስቓስ ሓረኻ ክዳነገጽ ከም ጀመረ ይዝረብ። ኣብ መወዳእታ ሃይለ ስላሴ ድማ ቀንፂልዎ። ጀነራል ኣማን ዓምዶም እውን ኣብ ግዜ ፌዴሬሽን ምስ ሃይለ ስላሴ ዝነበረን ክስካብ ጀነራል ዝበጽሕን ኤርትራዊ መበቀል ዘለዎ እዩ። ናይ መወዳእታ መርገፂ ዋላ እኳ ይፈለጥ ኣብ መወዳእታ ግን ቀንፂሎሞ። ነዚኦም ፍሉጣት ስለ ዝኾኑ ድማ ከም ኣብነት ዝመፁ ኮይኖም ካብ 1904 ክስካብ ሎሚ መገባርያ ጎራዊት ሃገራት ኢትዮጵያ ዝነበሩን ዘለውን ማለያ ድማ የብሎምን። ተረዲእዎም ኣብ ቃልሲ እጃዎም ዘበርከቱ እውን ውሑዳት ኣይኮኑን። እሞይ ትጋገ ካብ ገገኻ እውን ተመለስ ንምባል ዝኣክል እዩ። ኩሉ ግዜ ፀላኢ ኣንጻር ሃገርካን ህዝብኻን ገይሩ ክጉሕፈካ ምዃን ድማ ከይትዝንግዕ። ብመሰረቱ እውን ሃገርካን ህዝብኻን ሕሊፍካ ዝሃብካ ብዓሰብትኻ ዘይእምኑን ውድቕ ምዃንካ ድማ ፍለጥ። ምክንያቱ ድማ ፅባሕ ንጎኒ ሃገርካን ህዝብኻን ሕሊፍካ ዝሃብካዮ ንዕኦም እውን ከም ዘይትገድፎም ምዕርዮም ስለ ዝፈልጡ። ኣብ ካልኣይ ኩናት ዓለም ኣብ 1941 ዓመተ ምህረት እንግሊዝ ካብ ሱዳን ብታማራት ኣብ ኩርደት ኣብ ጥንቁል ሓስትር ዝበለ ኩናት ድሕሪ ምክያድ ንጣልያን ስዒሮም ንኤርትራ ሃገር ናብ ትሕቲ ቁፅሮም እትዮማ። እንግሊዝ ናብ ኤርትራ ምስ ኣተወ ሰልፍታት ፈቂዱ ዝነበረ ኮይኑ ሓንቲ ካብኣተን ድማ ማሕበር አንድነት እያ። እዛ ስማ እውን ባዕዳዊ ዝኾነት ማሕበር ዕፅዋት ደቂ ሃገር ኤርትራ ኣካል ኢትዮጵያ እምበር ልዕላዊት ሃገር ኣይኮነትን ዝብሉ ብስርዓት ሃይለ ስላሰን ኣሳሰይቲ ዝቆመትን ትምወልን እያ። ፌዴሬሽን ብምዕራባውያን ተደገገ ይኹን እምበር እዛ ማሕበር ንፌዴሬሽን ኤርትራ ምስ ንጉሳዊት ኢትዮጵያ ባይታ ዘንፅፈት እያ ጥራሕ ዘይኮነስ እቶም ቀንዲ መራሕቲ ናይ ፌዴሬሽን እውን ሳቶም እዮም ነይሮም። ብባዕዳውያን ልኡኻቶም ዝመንገዱ ዝዓጠቑን ማሕበር አንድነት ንመላእ ህዝቢ ኤርትራ ንምጉዕፃፅ ኣብ ዋዕላ ቤት ገርግሸብ 1946 ዓመተ ምህረት ዝገበርዎ ተሃዲድ ኣብ ታሪክ ሃገርና ዘይርሳዕ ዕለት እዩ። ኣብ 1945 ድሕሪ ምዛም ካልኣይ ኩናት ዓለም ውድብ ሕቡራት ሃገራት ምስ ምቋሙ ጉዳይ ኤርትራ ተረኣዩ ህዝቢ ኤርትራ ከምቲ እንግሊዝ ወጠነቶ ፍርቂ ንሱዳን ፍርቂ ንኢትዮጵያ ከም ዘይምቀል ብንቕሓት ደው ስለ ዝበለ ኤርትራ ዝነበሩ ትካላት ብምዕናው ነብሳ ኣይትኽእልን እያ ኢሎም ምስ ንጉሳዊ ኢትዮጵያ ክሓውስዋ እንከለው ንማሕበር አንድነት ከም መሳርሒ ተጠቂሞምሎም እዮም ናጽነት ኤርትራ ዝጠልቡ ዝነበሩ
ኤርትራውያን በዚኦም አንድነታውያን ግዳይ ኮይኖም እዮም ገለ ህዝቢ ዝመርሑን ዘንቁሑን ዝነበሩ ተቐቲሎምን ቆሲሎምን ተሰዲዶም ኣብ ግዜ እንግሊዝ ንህዝብና ብሃይማኖትን ንሕድሕድ ንምብላዕ ዝተገበረ ውዲት ብንቕሓት መራሕቲ ሃይማኖት ዓበይቲ ዓድን ድማ በርዒኑ ኣብቲ ግዜ ህዝብና ንውዲት ጸላእቲ ንምቁጻይ ዘርአዮ ብልሓት ወሲኻ ዝሕለፍ ድማ ኣይኮነን ዳሃርና አንድነታውያን እውን ድሕሪ ፌደሬሽን ከም መሳርሒ ተጠቒሞም ምስ ጓሓፍዎ ናብ ሳውራ ኤርትራ ምጽምባሮም ደርሆ ጥፊእኻ እንቋቑሖ ምድላይ ደይኮነን ብረታዊ ቃልሲ ህዝቢ ኤርትራ 1991 ምስ ጀመረ ስርዓት ሃይለ ስላሴ 1992 ነቲ ስማዊ ብውዲ ዝተገበረ ፌደሬሽን ብወግዒ ኣፍሪሶምዎ ነቲ ናይ ፌደሬሽን ባንዴራ ግን ኣቐዲሙ ብ1958 ኣልይዎ ናቱ እዩ ተኺሉ ነይሩ ኤርትራ ኣካል ኢትዮጵያ ገይርዋ ጥራይ ዘይኮነ ኩሉ ትካላት እውን በኣምሓርኛ ከም ዝጥቀም ገይርዎ ቃልሲ ህዝቢ ኤርትራ ንምቁጻይ ዘኽእል ኮይኑ ስለ ዝረኸቦ ብምኽሪ ካልኦት ሓይልታት ስርዓት ሃይለ ስላሴ ኮማንዲስ ዝበሃሉ ሃገራዊ ብስለ ዘይብሎም ኤርትራውያን ቆፂሩ ህዝቢ ኤርትራ ፋሕፋሕ ንባል ክትዛረበሉ ዘስክር ርኹስ ውዲድ ድማ ገይሩ እዚ እውን ብንቕሓት ህዝቢ ኤርትራ በርዒኑ ጥራሕ ዘይኮነስ ገለ ካብኣቶም እውን ኣብ ጎኒ ኣሕዋቶም ብምስላፍ ናጽነትን ምምጻእ ጃማ መበርኪቶም እዮም ስርዓት ሃይለ ስላሴ ምስ ሱዳን ብምስምዕማዕ ኣብ ፈለማ 1970ታት ንሳውራታት ኤርትራ ካብ መሬት ኣውፅያቶም ኣብቲ ግዜ እዚ ናይ ህዝባዊ ሓይልታት ናይ ኢማራት ቁፅሩ ከለዋ ንፈለማ እዋን ኩናት ጸላእ ክትገጥም ከላ በዞም ኮማንዲስ ዝምራሕ ሓይሊ ጸላእ እዩ ተዋጊእዋ ብ1974 ንጉሳዊ ስርዓት ሃይለ ስላሴ ብዕልዋ ተኣልዩ ስርዓት ደርጊ መጺኡ ኣብ 1977 ክስካብ መጀመርታ ኣብ 1978 መብዛሕትኡ ከባብታት ኤርትራ ሓራ ዝኾነሉ ግዜ እዩ ድማ ነይሩ ስርዓት ደርጊ ንህዝቢ ኤርትራን ሳውሩን ንምንብርካኽ ብርእሲ ሓያላን ተደጊፉ ብ1970ታት ቀዳማይ ወራር መጠነ ሰፊሕ መጥቃዕቲ ድማ ገይሩ ሳውራታት ኤርትራ ካብቲ ሒዞሞ ዝነበሩ ቦታታት ክለቁ ድማ ተገዲዶም ስርዓት ደርጊ በቲ ዝገብሮ ዝነበረ ወፍርታት ተፍደ ይብል ክሳራት ይገጥሞ ስለ ዝነበረ ብፍላይ ሻሻይ ወራር 1982 ብዝገጠሞ ስዕረት ክጻወር ዘይከኣለ ስርዓት ደርግ ዕስዋት ብምቁጣር ብዝለዓለ ይሰርሐሉ ነይሩ እቶም ስርዓት ሃይለ ስላሴ ተዓሲቦም ዝነበሩ አንድነትን ኮማንድስን ብዙሕ ሃገራዊ ንቕሓት ስለ ዘይነበረ እዩ ክንብል ንኽእል ናይዞም ስርዓት ደርጊ ተዓሲቦም ግን ሳውራ ኤርትራ ብዝለዓለ ጠርዚ በፂሕሉ ዝነበረሉ ስለ ዝኾነ ብህዝቢ ድማ ፍንፉናት እዮም ነይሮም ኢሳፓ ቅኝ ተወርወር ዝበሃሉ ንህዝቢ ዘጋፍዑን ዝኣስሩን ዝርሽኑ ደቂ ሃገር ስለ ዝኾኑ ንጸላእ ዝኣክል ስላዊ ሓበሬታን ሳውራ ኤርትራን ይህቡ ናብ ጎነ ጸላእቲ ኮይኖም ነቶም ብጥሙ ይከውዶምን ብዕሩቕ ዝባኖም ናጽነት ኤርትራ ከምፂ ዝወፍሩ ዝነበሩ ተጋደልቲ ድማ ይዋግኡ ነይሮም ልዕስዋት ብዝገብርዎ ዝነበሩ ሕልፍ ዝበለ በደላት ኣብ ልዕሊ ህዝብን ተጋደልትን ኣብ ሜዳ መጠንቀቕታ ይመጾምን ይቕንጸሉን ድማ ነይሮም እዮም ኣብዚ ሕጂ እዋን እውን ናብ ኤርትራ ዝተፈላለዩ ትንኮታታት ዝግበሩ ዘለዉ ኮይኖም ስርዓት ብልጽግና ብተደጋጋሚ እዋን ኣብ ልዕሊ ኤርትራ ወታደራዊ መጥቃዕታት ከካይድ እየ ክብል ኣብ ማሕበራዊ መራኸብታት ክፍክር ተዓዚብና የለና ወዲ በሻሻ ፓርላማ ናይቲ ሃገር ቀሪቡ ኣብ መንጎ ኤርትራን ኢትዮጵያን ኩናት ተኸፊቱ እቲ ውጽኢቱ እንታይ ክመስል እዩ ንምርድኡ ዘሽግር ኣይኮነን ክብል ኢትዮጵያ ኣብ ልዕሊ ኤርትራ ወታደራዊ ጸብለልታ ከም ዘለዋ ወዲ በሻሻ ክዛረብ ሰሚዕና ነርና ስርዓት ብልጽግና ዝኹሉ ዘካይዱ ከምዚ ዓይነት ፍኸራታት እስካብ ሕጂ ባይታት ስድን ስጉምቲ ከካይድ ኣይከኣለን ብልጽግና ዝተፈላለዩ ፈተናታት ውሽጢ ኤርትራ የካይድ ከም ዘሎ ዝፍለጥ ኮይኑ ኣብዚ ክልተ መዓልታት ዝወፁ ዘለዉ ሓበሬታታት ድማ ለያታት ናይ ወዲ በሻሻ ኣስመራ ከም ተተሓዙ ይግለጽ ኣሎ ተወሳኺ ድማ ወዲ በሻሻ ዝተፈላለዩ ፈተናታት ዝገብር ዘሎ ኮይኑ ኣብቲ ዝሓለፈ ድሮ ናይ ስርዓት ብልጽግና ኣብ ኤርትራ ሙሉእ ብምሉእ ከም ተሓምሸሸ ድማ ሳሊን ገሊጹ ይርከብ ኣሎ ወፍ ቴክኒካል ችግር ነው አየራል ይልማን ጠይቁት እስቲ ድንበር አካባቢ የወደቀው ድሮን ምን ሆኖ ነው በሉት ቴክኒካል ነው ሐጂ ኢብራሂም ለመምታት ሄደ ነው ድንበር አፋር ድንበር ወደ ማዶ አታቆም ጂኦሎኬት አታረገው ድንበሩ አታቆም የኢትዮጵያና የኤርትራ ድንበር በአፋር በኩል የት አካባቢ እንደሆነ አታቆም ድንበሩ አታቆም ጂፒኤስ የላትም ድሮንዋ እና ሐጂ ኢብራሂም ፍለጋ ነው ሄደችው ያቺ ድሮን ቴክኒካል ነው አይደለም የወደቀችው ቴክኒካል ነው ቄሱም ዝም ምንም ዝም ነው የሚባለው ዝም ያም ዝም ሲሳይ አገና ይሄን ሊያወራ አይችልም መረጃ ስለሌለው እንዳይመስላችሁ እነ ይልማ መራሳ ያው ጠፋችሁ አድራሻው ጠፋ እኮ እንደሚሉ እርግጠኛ ለአብይ ሪፖርት እንደሚያደርጉለት እና እንደዛ ነው ነገሩ ያለው ሁኔታ እንደዛ ነው ብዙ ነገሮች አሉ የማይነገሩ ብዬ ነው እነሱ ራሳቸው ያው በቅሎ የጠፋበት ነው በቅሎ የሚፈልገው ወይ ፍየል የጠፋበት ነው ፍየል ጠፋብኝ ብሎ ኮምፕሌን የሚያደርገውና ወይ ተሰረቀብኝ ምናምን የሚለው ወይ ሽፍታ አረዳት ፍየሌን አረዳብኝ ምናምን ብሎ ኮምፕሌን የሚያደርገው ባለ ፍየሉ ነው የራሱ ጉዳይ ነው ራስ ማውራት አለበት ሌላ ለጠቅላላ ዕውቀት ነው የተናገርኩት መረጃ ነው ሌላ ጊዜ ቢሆን አንድ ቀን ይተነተናል አሁንም ያልኩት ساعات بلصقنا له مخلو مساخوت نخيناتن انكيران تعاطيو نو سوكف معلت ساعات زغورو قصصرن ميزان النطف اب زخدل زل اوان نايت سرعت بلعتنيا ترف مرف بمنقد محاوراو مرخبتات نهزبن سراوي تግራይ ከርዕዱ ድሮን ወዶ ሻሻኸን ወሳኒ ወይ ከም ቀታለም ሲሎም ክሰውኩ ናይ እምሮ ፕሮፓጋንዳው ዘመተካካይዱ ድሮና ኸድና ይውዕለለው የለነጥፍት محاوراው مرخبታት ትግራይ ድማ ነዚ ከም ዘለው ብምድጋብ ብዘይ ፍላጥ ንህዝቦም ዘርዕዱ ዝናብራው ኹናትን ምግዋሕን ምክፋል ተጸሚዶም ትዕዘብ ነው سوكف ወገን ክፈልጦ ዝግቦ ስርዓት ወድ በሻሻ እንድሕርዳ አባይታ በخላተም ሓራን ኦሮሞን
ትግራይን ዓፋርን ዝሰዓር ሃልዩ ድሮን የምጽእ ካልእ ምህዞ ዝቕይሮ ጸወታ ይክህልን እዩ እቲ ካልኣይ ንወይኒ ዝተዓጠቐ ድሮን ይኹን ብፍላይ መሳርሒ ኩናት ኣሎ ኢልኩም ድማ ክትሓስቡ የብልኩምን ምናልባት እንተለውን ናይ ታሪክ ምስክርን ናይ ዓቕምን ግዜን ጉዳይ ኮይኑ ንወይኖም ክዓጥቅዎም ዝተመረቑ ተኸታተልቲ ስርዓት ኢትዮጵያ ከይመቐሉናን ከይረከቡናን ሓሊፎም ኣይፈልጡን እዮም እቲ ቃልሲ ናይ ኩልና ኩነታት ንምትራፍ እዩ ምክንያቱ ድማ ሎሚ መቐናቕንትና ዕሸነትን ዕሸልነትን ዘይበልየሉ ስርዓት ኣብዪ ኣሕመድ ዘይኮነስ እንታይ ደኣ እቶም ኣብቲ ዞባ ካብ ቁፅር ወፃኢ ካልእ ግጭት ብምፍጣር ንሓዋሩ ከም ማሓደርዎ ላዕልን ታሕትን ዝብሉ ዘለዉ ባዕዳውያን ሓይልታት እዮም ልክዕ ከምቲ ናይ ሱዳን ክጅምርዎ እምበር ብኸመይ ከም ዝእድዎ ጭኒቕዎም ዘሎ ጉዳይ ማለት እዩ ስለዝኾነ ዕሸል ስርዓት ወዲ በሻሻ ነዚ ሽርሒ ናይ ባዕዳውያን ሰብ ፍሉይ ኣጀንዳ ከሰላስሉ ዝኽእሉ ኩሉ ዓይነት ዕድላት ንምዕፃው ኢና ክንጓየ ዘለና ብወታደራዊ ሸነኹ ቀጥታዊ ዲፕሎማስያዊ ዜናዊ ወዘተ